ኣብ መንፈስ ጸሎት እሞ ንኹን ኩላህና ኣብ ሓደ ክንመጽእ ምእንቲ። ጎይታ ባርክኩም። ኣብ ሓደ ክንመጽእ ምእንቲ እስኪ ሓደ ክፍሊ ካብ መጽሓፍ ቅዱስ ከንብበልኩም እየ። ከምዚ ይብል። ግናኸ ነታ ነቢት እየ እናበለትሲ ነቶም ኣገልገልተይ ክምንዝሩን ንጣዖታት ተሰውአ ክበልዑን እትምህሮም እተስሕቶም ዘላ ኢዛቤል፣ ነታ ሰበይቲ እቲኣ ስቕ ኢልካ ምርኣይካ ረኺበልካ ኣለኹ። ግናኸ ነታ ነቢት እየ እናበለትሲ ነቶም ኣገልገልተይ ክምንዝሩን ንጣዖታት ተሰውአ ክበልዑን እትምህሮምን እተስሕቶምን ዘላ ኢዛቤል፣ ነታ ሰበይቲ እቲኣ ስቕ ኢልካ ምርኣይካ ረኺበልካ ኣለኹ። ጎይታ፣ ስለዚ ማእኸልና ዘሎ ዘምሰየን እግዚኣብሔር ጸጋኻ ተመስገን። ጎይታ፣ ብመንፈስካ ስለ ትግልገል እግዚኣብሔር ማንም ሰብ ክምካሕ እግዚኣብሔር ስለ ዘይክእል፣ ንሕና እውን እግዚኣብሔር የቐንየልና እንብሎ ንስኻ በይንኻ ኢኻ። መንፈስካ እዩ ዘገልግለካ እግዚኣብሔር። እግዚኣብሔር ብድኹማት ብንኣሽቱ እግዚኣብሔር ብቶም ፍሉጣት መንፈስካ እዩ ዘገልግለካ እሞ ጎይታ ስለ መንፈስካ ተመስገን። ጎይታ ጸሎት ኮይኑ ስለ ተገልጸ መንፈስካ ተመስገን። መዛሙራት ኮይኑ ስለ ተገልጸ መንፈስካ ተመስገን። ኣገልግሎት ኮይኑ ኣብ ማእኸልና እግዚኣብሔር ዕዮ ኮይኑ መንፈስካ ስለ ተገልጸ ተመስገን። እግዚኣብሔር ነፍሲ ወከፍና እውን ካብ ቤትና መሪሕካ እግዚኣብሔር ኩነታትና ኩሉ ኣሳጊርካ ኣብዚ ቤት ዘምጻኻና እውን መንፈስካ ምዃኑ ንእምን ኣለና። ሕጂ እውን መንፈስካ እግዚኣብሔር ቃልካ ኮይኑ ክግለጽ እግዚኣብሔር ፍልጠት ኮይኑ ክግለጽ መብራህቲ ኮይኑ ክግለጽ እግዚኣብሔር ፈውሲ ኮይኑ ክግለጽ ምግላጽ ኮይኑ ክግለጽ በተፍቅሮ ወድኻ ብኢየሱስ ክርስቶስ ስም ንምሕጸነካ። ቃልካን መንፈስካን እግዚኣብሔር ኣብ ማእኸልና ይፍሰስ። ንስኻ ይትከልከል እግዚኣብሔር፣ ንስኻ ትቆጻጸረና። ካባኻ ዘበለ ኣይከልከል እግዚኣብሔር። መንፈስካ እግዚኣብሔር ሎሚ ምሸት ከም ዘለናዮ ካብ ምውጻእ ይሓልወና። ክንኣቱ ከለና ብድኻም ክንወጽእ ከለና ብብርትዐ፣ ክንኣቱ ከለና ብሓዘን ክንወጽእ ከለና ብሓጎስ ክኾነልና ብኢየሱስ ክርስቶስ ስም ቃልካ ለኣኸልና። ቃሉ ልኢኹ ኣሕወዮም ካብ ጉድጓድ ጥፍኣቶም ኣናገፎም ተባሂሉ ኣሎ እሞ ሎሚ ካብ ጸልማት ጎዳጉድና ከውጽእ ዝኽእል ቃልካ ለኣኸልና። ሓንቲ ቃል ተዛረብ እሞ እግዚኣብሔር ነገራትና ይሓዊ፣ ህይወትና ይልወጥ፣ መገድና እግዚኣብሔር መገድና ኩሉ ይኽፈት። እግዚኣብሔር ኣቦ፣ ኣቦ ብርሃናት፣ ምምልላስ ጸሎት ዘይብልካ ኣምላኽን ምንጪ ኩሉን እግዚኣብሔር ኣቦ በተፍቅሮ ወድኻ ብኢየሱስ ክርስቶስ ስም ክብሪ ንበካ። ኣሜን። ክብሪ እስኪ ንሃቦ። ጎይታ ባርኩም። ጎይታ ባርኩም። እሺ፣ ክብሪ ንኣምላኽ ይኹን። ትምህርተይ ሎማዓንቲ እውን ሓንቲ ክፍሊ ክቕጽል እየ። ጎይታ ባረኽ። ግዜ ወሲድና ኣለና። ኣነ ኸዓ ግፍሕ ዝበለ ነገር እየ ሒዘ መጽየ። ስለዚ ከተዓርቆ ክፍትን እየ። ግናኸ ሰይጣን ከይብለጸልና ውዲቱ ኣይንስሕቶን ኢና ዝብል ትምህርቲ እዩ። ምናልባት ትማሊ ተዛረብክዎ ወላ ሓንቲ ክደግም ኣይክእልን እየ። ስቕ ኢለ እየ ክቕጽል ዘለኒ ማለት እዩ። እና ምናልባት ዘይነበርኩም ኣብዚ ማሕበር ቀዳም ናይ ኣጋ ምሸት ኣኼባ ናይ ህዝቢ ኣሎ። እትኽእሉ ኩልኻትኩም ተትመጹ ከመይ ይመስለኩም? ኣነ ከገልግል ከለኹ ቀዳም ኣይብል፣ ረቡዕ ኣይብል፣ ኣብታ ከነገልግል ከለና ምሉእ ሓይልና ጌርና ኢና ኩላህና ኣገልገልቲ ነገልግል። ስለዚ ቀዳም እውን ተመጺና ስቕ ኢሉ ኣይኮነን፣ ንዓይን ንዓኻትኩምን ክንግልገለሉ ምእንቲ እዩ እቲ መኣዲ እግዚኣብሔር ኣዳልዩልና። ስለዚ ናይ ትማሊ ክደግም ኣይክእልን እየ። ሎማዓንቲ ግን ተኺለ ናይ ሎማዓንቲ ዘምጻኒ እኳ ይውድኦን እየ ማለት እዩ። እና ጉያ ጉያ እናበልኩ ናይ ሎማዓንቲ ክዛረብ ክፍትን እየ። እሺ፣ ሎማዓንቲ እንመሃሮ ብዛዕባ ቤተ ክርስቲያን እዩ። ቤተ ክርስቲያን ክንብል ከለና ኣነ ንስኻትኩምን ኢና። ትማሊ ትንክፍክዎ ኣይትንክፎን እየ ከም ዝበልኩኹም፣ ቤተ ክርስቲያን ክልተ ገጽ ከም ዘለዋ፣ እቲ ሓደ ገጽ ኣድማሳዊት ምዃና፣ ዩኒቨርሳል ምዃና፣ ኩሎም ዝደሓኑ ኣብ ዝተፈላለየ ኩርናዕ ዓለም ዘለዉ ዝራኸቡላ መንፈሳዊት ቤት ከም ዘላ ርኢና ነርና። እቲ ሓደ ገጻ ኸዓ እዛ ማሕበር እዚኣ፣ እዛ መንፈሳዊት ማሕበር እዚኣ ኣብ ዘዘብኡ ኣብ ከከባቢኡ ርእሳ ከም ትገልጽ ብኣይን ብኣኻትኩምን ኣቢላ ንሕና ሓንቲ ካብኣቶም ኢና ማለት እዩ። እና ብዛዕባኡ ተዛሪበ ነይረ። ሕጂ ሎማዓንቲ ዝዛረቦ ምናልባት ዘንበብክዎ ክፍሊ እየ ክጠቕሶ፣ ምክንያቱ ሓላፍነት ስለ ዘለና ማለት እዩ። ቤተ ክርስቲያን ካብ ዝገጥማ ጸገማት ብዙሕ ሎማዓንቲ ገለ ጠቒሰ ክሓልፍ እየ። ቀዳማይ፣ ጸላኢ ኩሉ መዓልቲ ኣብ ህዝቢ ኣምላኽ ዘርኢ ዘሪኡ ከም ዝሓልፍ ወይ ድማ እንታይ ኢልዎ እሞ ንጎይታ፣ እቶም ሰብ ደቂሶም ከለዉ ጸላኢ መጸ፣ ኣብ ማእከል ስርናይ ድማ ክርዳድ ዘሪኡ ከደ ኢሉ። ጎይታ ባዕሉ እዩ። ቆጽሉ ምስ ፈረየን ፍረ ምስ ፈረየን ድማ ሽዑ እቲ ክርዳድ ተራእየ፣ ንሱ ኸኣ ነዚ ጸላኢ እዩ ዝገበሮ በሎም እብለና። ምኽንያቱ ጸላኢ ኩሉ መዓልቲ ክርስትያን ሓደ ከስተውዕሎ ዝግብኦ ናይ ብሓቂ ክርስትያን ክርስትያን ክኸውን ዝበርህ ህይወት ክህልዎ ኣብ ውግእ ከም ዘሎ፣ መንፈሳዊ ውግእ ከም ዘለዎ ዝፈልጥ ክርስትያን ገለ ነገር ሓንቲ መዓልቲ እኳ ንቑሑ ክብለና ከሎ ጎይታ ጸላኢ ስለ ዘለና ከጥቅዓና ዕድል ዝጥቀም ዲያብሎስ እቲ መጻርርትኹም ዝውሕጦ ደልዩ ይዘውር ኣሎ ይብለና። እና ዝዘውር ጸላኢ ከም ዘሎ ዘስተውዕል ክርስትያን እሱ እዩ ኩሉ መዓልቲ ነቒሑ ዝጽበዮ እሞ ዝቃወሞ። ሕጂ ዲያብሎስ ኣብ ቤተ ክርስትያን ብዙሕ ውግእ እዩ ዝልእኽ። ንዓይን ንዓኻትኩምን እቲ ኣምላኽ ብክርስቶስ የሱስ ዝገበረልና ማእለያ የብሉን። ንዲያብሎስ ኣነ ንስኻትኩምን ክንሓብር ከለና፣ ከም ፍቓድ ኣምላኽ ክንቀውም ከለና፣ ምንም ዝኾነ ሓይሊ ኩሎም ኣጋንንቲ ተኣኪቦም እንተመጹ እኳ ንስዕሮም ማለት እዩ። እና ሰይጣን ንሱ ባዕሉ ይምጻእ ምስ ኩሎም ኣጋንንቲ፣ እቲ ብክርስቶስ ዝተዋህበና ብኡ ቢልና እናረገጽናዮም ብበትሪ ሓጺን ክንቅጥቅጦም ዘኽእል ስልጣን ኣለና። ዲያብሎስ ግን እታ መገዱን እታ ዕላምኡን እንታይ እያ ተልና ግን ብሓሶት ኣቢሉ ሕማቕ ዘርኢ እናዘርአ ኣብ ማእኸልና ኣብ ገለ እዋን ክንዝንግዕ ከለና ከይተፈለጠና ዲያብሎስ ዘርኢ ኢልና ይሓድር እሞ ንማሕበር ኩላ ገለ ዘርኢ ኣእትዩላ ይሓድር እሞ እቲ ዘርኢ ይፈሪ። እቲ ዘርኢ ምስ ፈረየ ሽዕኡ ኣብ ማእኸል ማሕበር ብዙሕ ነገር ይፍጠር። እምበኣር እዚ ነገር እዚ ሓንቲ ነገር ከንብበልኩም እየ ሎማዓንቲ ብፍላይ ብግልጺ ዝዛረበሉ ማለት እዩ። ሃዋርያ ጳውሎስ ነታ ናይ ኤፌሶን ማሕበር ከምዚ ኢልዋ፣ ኣነ ምስ ኣግለስኩ ነቲ መጓሰ ዘይንሕፉ እኩያት ተዃሉ ከም ዝኣትውኹም እፈልጥ ኣለኹ። ሕጂ እዞም ተዃሉ እዚኣቶም ጎይታ ባዕሉ ጠቒስዎም ኣሎ፣ ዳሕራይ እውን ከንብቦም እየ። ክዳን ኣባጊዕ ዝተኸደኑ እዮም፣ ምናልባት ግን ተዃሉ፣ ብባህሪኦም ተዃሉ። ክዳን ኣባጊዕ ዝተኸደኑ እዮም፣ ተዃሉ እዮም። ደቀ መዛሙርቲ ደድሕሪኦም ምእንቲ ክስዕቡ ቄናን ነገር ዝምህሩ ካባኻትኩም ክትንስኡ እዮም። ሕጂ ኣሕዋተይ፣ ዲያብሎስ ንቤተ ክርስቲያን ከውድቓ እንድሕር ኮይኑ ብማእኸላ ካብ ውሽጣ እምበር ብደገ ደፊኡ ከውድቓ ኣይክእልን እዩ። ብደገ ክመጻና ከሎ መዓት ተቃውሞ ይመጻና፣ ሓቢርና ቆይምና ንስዕሮ። ካብ ውሽጥና ግን ዘርኢ ዘሪኡ ገለ ሰባት ናቱ ክገብሮም ከሎ ከይተረድኦም መሳርሒኡ ክገብሮም ከሎ፣ መሳርሒኡ ክገብረና ከሎ ግን ፈጺማ ነታ ቤተ ክርስቲያን ካብ ውሽጢ ዝመጽእ ውግእ እዩ ዘዳኽማ። እምበኣር በዚ ነገር እዚ ሎማዓንቲ ክዛረብ ሓደ ካብቲ ጸላኢ ዝጥቀመሉ እንታይ እንተ ደኣ ኢልና ዲያብሎስ ናይ ኣመንቲ ቃል ኣምላኽ ዘይምፍላጥ። ህዝቢ ኣምላኽ ንቃል ኣምላኽ ኣይፈልጦን እዩ። ህዝቢ ኣምላኽ ንቃል ኣምላኽ ኣየንብቦን እዩ። ህዝቢ ኣምላኽ ከምቲ ዝግባእ ፍልጠት ክሳብ ዝህልዎ ኩሉ ግዜ መጽሓፍ ቅዱስ ኣየንብብን እዩ። እና ዲያብሎስ ድማ ድንቁርና ናይ ቃል ኣምላኽ እዩ ዝጥቀም። ጸልማት እዩ። ድንቁርና ጸልማት እዩ። መንፈሳዊ ውግእና ባዕሉ እንታይ ኢሉ ናይ ካልኣይ ቆሮንጦስ ክጽሕፍ ከሎ ጳውሎስ ከምዚ ኢልዎም፣ ብኡ ኸዓ ሓሳባትን ምስ ፍልጠት ኣምላኽ ዝጻላእ ልዕል ዝበለ ነገርን። ዝገርመኩም ንፍልጠት ኣምላኽ ዝጻላእ ካልእ ፍልጠት ጸልማት እዩ። እቲ ቁኑዕ ፍልጠት ኣምላኽ እንድሕር ፈሊጥካ ነቲ ዘይቁኑዕ ጸልማት ከተለልዮ ቀሊል እዩ። ዝገርመኩም ቁኑዕ ዘይፈልጥ ሰብ ዘይቁኑዕ ክፈልጥ ኣይክእልን እዩ። ዝሓለፈ እዋን ኣብ ማእኸልና ሳህለ ሓውና ሓደ ምሳሌ ይነግረኒ ነይሩ። ኣብ ባንክሲ ኢልኒ፣ እቲ ፌክ ዝኾነ ገንዘብ ክፈልጥዎ ኣይኮኑን፣ ከምዚ ፌክ እዩ፣ እዚ ፌክ ኢሎም ኣይኮኑን ዘምፅሎም ኢልኒ። እቲ ጥዑይ እሞ የፍልጥዎም፣ ነቲ ፌክ ሽዕኡ ጽቡቅ ገይሮም ይፈልጥዎ። ኣነ ንስኻትኩምን ጥዑይ ቃል ኣምላኽ እንድሕር ፈሊጥና፣ ሕሙም ክኸውን ከሎ፣ ጸልማት ክኸውን ከሎ፣ ቀልጢፍና ክነለልዮ ንኽእል ኢና። ነገር ግን ኣነ ንስኻትኩምን ነቲ ጥዑይ ስለ ዘይንፈልጦ፣ ሕሙም ክንፈልጦ ኣይንኽእልን ኣለና። ስለዚ ዲያብሎስ ንማሕበር ኣምላኽ፣ ንቃል ኣምላኽ ንምንባብ ዘለዋ ኣፐታይት፣ ቅዱሳን ክርስትያናት ንቃል ኣምላኽ ዘለዎም ኣፐታይት ኣዳኺሙ። ቃል ኣምላኽ ዳርጋ መዓስ እዮም ዘንብቡ ኣይፈልጥን። ቃል ኣምላኽ ግን ፍልጠት ዘይብሎም ስለ ዝኾኑ፣ ዲያብሎስ ገለመለ ሓዊሱ ከብልዖም ከሎ፣ ጥዑይ ስለ ዘይፈልጥዎ፣ ንሕሙም ክፈልጥዎ ኣይክእሉን እዮም ኣሕዋተይ። ክንፈልጦ ኣይንኽእልን ኢና። ኣብ ኣሜሪካ ሲ ሓደ ሪሰርች ተገይሩ ኣንቢበ። ንኣመንቲ እዮም ክሳብ ክንደይ ቃል ኣምላኽ ከም ዝፈልጡ ክፈልጡ ኢሎም ሓቲቶሞም። ካብ ዝሓተትዎም ሕቶ ሓንቲ ብዛዕባ ሶዶምን ጎሞራን ነይሩ። ሕጂ እንታይ ኢሎም ሓቲቶሞም? ሶዶምን ጎሞራን ሲ እንታይ እዩ ኢሎም ሓቲቶሞም። እቶም ፍርቆም ሶዶምን ጎሞራን ሰብኣይን ሰበይትን እዮም ኢሎም። ምኽንያቱ ሶዶምን ጎሞራን ሲ እንታይ እዩ እንተተባህሉ፣ ሶዶም ሰብኣይ እዩ፣ ጎሞራ ከዓ ሰበይቲ እያ ኢሎም። ዝገርመኩም ንቃል ኣምላኽ ዘለና ፍልጠት ኣዝዩ ሒደት እዩ። ቃል ኣምላኽ ንገለ ኣመንቲ ክሳብ ክንደይ ነንብቦ ኾን ንኸውን፣ ንፈልጦ ዶ ኾን ንኸውን፣ ጥዑይ ቃል ኣምላኽ ከም ዘለዎ ሕቶ እዩ ማለት እዩ። ሕጂ መጽሓፍ ቅዱስና ጸላኢ ንፍልጠት ኣምላኽ ዝጻላእ፣ ነቲ ፍልጠት ኣብ ውሽጥና ዘሎ ነቲ ቃል ሓቂ ንዕኡ ዝጻላእ ትምህርቲ ዝልእኸልና እሞ ካብቲ መገድና፣ ሕጂ ንሕና እውን ተቃውሞና ንፍልጠት ኣምላኽ ዝጻላእ ዘበለ ልዕል ዝበለ እናፍረስና ኩሉ ኣእምሮ ንምእዛዝ ክርስቶስ ንማርኸሉ ኢሉ። ሕጂ መንፈሳዊ ውግእ፣ ሓደ ካብቲ መንፈሳዊ ውግእና ንኣምላኽ ዝጻረር ፍልጠት ዝበሃል ኣሎ። ዘይቅኑዕ ትምህርቲ፣ ጠዋይ ትምህርቲ፣ ቄናን ትምህርቲ፣ ሰኣን ፍልጠቱ ሰብ ብዘይ ምፍላጡ ሙሉእ መዓልቲ ኣይፈልጥን። ክንደይ ኮን ንኸውን ሎሚ ብኢንተርነት ብመጽሓፍቲ ጃንክ እናበላዕና ኣተሓሳስባና ዝተለወጠ፣ እቲ ፍልጠት ኣምላኽ ኣብ ውሽጥና ዝነበረ ንጹህ ዝቐነነ ኣይፈልጥን። ነገር ግን እዚ ሓደጋ እዚ ኣሎ ኩሉ ሻዕ፣ ብፍላይ ኣብ ዘመንና፣ ኣብ ገዛና ውሽጢ ኣብ መደቀሲና ሰበኽቲ ስለ ዘለውና፣ ኣብኡ ዝመጽእ ግን ናይ ገዛ ርእስና ጽሩይ ቃል መርገጺ ተዘይብልና የማን ጸጋም ክንላኻዕ ከለና ንርአ። እምበኣር ኣምላኽ ንዓይን ንዓኻትኩምን፣ ሃዋርያ ጳውሎስ ከምዚ ኢልዎም ኣብ ግብሪ ሃዋርያት፣ ኣምላኽ ነቲ ዘመን ድንቁርና ኣሕሊፉ በቲ ካብ ምዉታት ዘተንስኦ እሞ ብኡ ንኹሉ እምነት እናሃበ ዝመደቦ ሰብኣይ ንዓለም ብጽድቂ ዝፈርደላ መዓልቲ ወሲኑ ኣሎ ስለ ዘሎ፣ ሕጂ ኣብ ኩሉ ቦታ ንብዘሎ ሰብ ክንስሑ ይንገር ኣሎ። እምበኣር ኣምላኽ ዘመን ድንቁርና ኣሕሊፉ፣ ዘመን ድንቁርና ብዘይ ፍልጠት ኣብ ክንዲ ንኣምላኽ ንኻልእ ጣዖታት ዝምለኸሉ ዝነበረ ግዜ፣ እግዚኣብሔር ብወዱ ርእሱ ገሊጹ፣ ግናኸ ኩሉ ሰብ ክንሳሕ ይንገር ኣሎ። እስኪ ከም ዝበልኩኹም ዓንተወይ ቅልጥፍ ስለ ዘለኒ፣ እምበኣር ዲያብሎስ ኣብ ማሕበር ኣምላኽ፣ ማሕበር ኣምላኽ ክብል ከለኹ ኣነ ንስኻትኩምን፣ ኣብታ ኣድማሳዊት ኮነ ኣብታ ሎካል ቸርች ዘሎ ሕጂ ውግእ እንታይ ይመስል? ቀዳማይ ውግእ ሎሚ ገርመኩም ኣብ መጽሓፍ ቅዱስና ዓንተወይ ኣንቢበልኩም ነይረ። ንሕና ከዓ ቤተ ክርስቲያን ከዓ ሓላፍነት ስለ ዘለዋ ክትምህር ሎማዓንቲ ሓንቲ ነገር ከስንቀኩም እየ። ጎይታ ክረድኣና እዩ። እታ ቀዳመይቲ ውግእ ዘላ ኣብ ዘመንና ናይ ሓሶት ኣገልገልቲ ኣብ ምድሪ ተፈንዮም ኣለዉ። ኣብ ምድሪ ናይ ብሓቂ ቅኑዓት ኣገልገልቲ ኣለዉ። መጀመርታ ክዛረብ ዝደሊ ናይ እግዚኣብሔር ዝኾኑ ቅኑዕ ነገር ዝሰብኩ፣ ብጽድቂ ዝነብሩ ናይ እግዚኣብሔር ሰባት፣ ሃዋርያት፣ ነቢያት፣ ጓሶት፣ መምህራን ኣለዉ። ምስኦም ተሓዊሶም ግን ዲያብሎስ ዝለኣኾም ነቲ ቄናን ትምህርቲ ዝምህሩ ብዙሓት ከኣ ናይ ሓሶት ሃዋርያት፣ ናይ ሓሶት ነቢያት፣ ናይ ሓሶት ጓሶት፣ ኢንፋክት ናይ ሓሶት መምህራን፣ ኢንፋክት ናይ ሓሶት ኣሕዋት ተላኢኾም ኣነ ንስኹምን ንምልላዮም ንባዕሉ ሸጊርና። ምኽንያቱ በዚሑ። ከምቲ ዝበልኩኹም እቲ ቅኑዕ ትምህርቲ ስለ ዘይንፈልጦ እቲ ቄናን ትምህርቲ ንኽንፈልጦ ክሳብ ንሽገር ኮይንና ኣለና። ቅኑዓት ናይ እግዚኣብሔር ኣለዉ፣ ምስኦም ተሓዊሶም ከኣ ብዙሓት ከኣ ናይ እግዚኣብሔር ዘይኮኑ ኣለዉ። ዝሓለፈ እዋንሲ ኣብ ረድዮ እንታይ ክብሉ ሰሚዐዮም? ፓውንድ፣ እዛ ፓውንድ ኮይን ኣላትና ምሽ ብቐሊሉ እያ ትስራሕ ይብሉ ነይሮም። ስለዚ ካብ 5 ፓውንድ እታ ሓንትስ ፌክ እያ ይብሉ ነይሮም። 5 ፓውንድ ተለዋ ኣብ ኢድካ ተወሓደ ሓንቲ ካብኣተን ጥዒቲ ይኮነት። ሕጂ መንግስቲ ንምቁፅፃሩ፣ ናይዚ ዓዲ ይዛረበኩም ዘለኹ፣ ንምቁፅፃሩ ከማን ስኢኑስ ክንደይ ምኽንያት ብቐሊሉ ይሰርሕዎ እንዳኾኑ ሓዊሶም እዮም ዝልእኽዎ። ምስቲ ቅኑዕ ሓዊሶም ሰድዎ እሞ ሓሙሽተ ተለዋኻ ኣየነይቲ ምዃና ግን ኣይትፈልጣን ኢኻ። እግዚኣብሔር ከዓ ብዙሓት ቁኑዓት ዓየይቲ፣ ብዙሓት ቁኑዓት ኣገልገልቲ፣ ብዙሓት ቅዱሳን ሃዋርያትን ነቢያትን ጓሶትን መምህራንን ወንጌላውያንን ኣለውዎ። ምስኦም ዝወፁ ግን ዘይቁኑዓት ናይ ሓሶት መምሃራን፣ ናይ ሓሶት ነቢያት፣ ናይ ሓሶት ጓሶት፣ ናይ ሓሶት ኣሕዋት ተፈንዮም ኣለዉ። እታ ዓንተ ወይ ዘንበብኩልኩም ክፍሊ ኣብ ራእይ ዮሃንስ ዘላ ቤተ ክርስቲያን ሓላፍነት ኣለዋ። ጎይታ ባዕሉ እንታይ ኢልዋ ምስልኩም? ግናኸ ነታ ነቢት እናበለሲ ነቶም ኣገልገልተይ ክምንዝሩ ንጣዖታት ተሰውአ ክበልዑን ንትምህርቶም እትምህሮምን እተስሕቶምን ዘላ ኢዛቤል፣ ይቕሬታ፣ ነታ ሰበይቲ እቲኣ ስቕ ኢልካ ምርኣይካ ረኺበልካ ኣለኹ። ሎሚ ኣሕዋተይ ዝገርመኩም ናይ ሓሶት ነቢያት፣ ናይ ሓሶት መምሃራን፣ ናይ ሓሶት ሃዋርያት፣ ናይ ሓሶት ኣገልገልቲ፣ ናይ ሓሶት ኣሕዋት ኣብ ምድሪ ተለቂቖም ከለዉ ስቕ ኢልና እንተርኢና ጎይታ እንታይ ክብለና ይመስለኩም? ስቕ ኢላ ብምርኣያ ቤተ ክርስቲያን ነቒፍዋ። ብዙሕ ጽቡቕ ክህልወና ክእል እዩ፣ ግን ናይ ሓሶት ነቢያት እናኸዱ ከለዉ፣ እናሰሰኑ ከለዉ፣ ናይ ሓሶት መምሃራን እናኸዱ ከለዉ ስቕ ምባልና መጽሓፍ ቅዱሳዊ ኣይኮነን። ስለዚ እምበኣር ቤተ ክርስቲያን ሓላፍነት ኣለዋ። እዛ ፖይንት እዚኣ ሕዙለይ። ስለዚ ድማ ኣምላኽ እንታይ ኢሉ? ጎይታ ብጎይታ ክዛረብ ከሎ ባዕሉ እንታይ ኢሉ? ካብ ነቢያት ሓሶት ተጠንቁ። ጎይታ ሓቁ ድዩ ሓቁን? ጎይታ ይግምት እዩ ነይሩ። ነቢያት ሓሶት ዝበሃሉ ክፉናው ምዃኖም ስለ ዝፈለጠ ጎይታ ብመንፈስ ኮይኑ ኣቐዲሙ ካብ ነቢያት ሓሶት ተጠንቀቑ፣ ብውሽጦም ዝምንጥሉ ተዃሉ ክነሶምሲ ክዳን ኣባጊዕ ተኸዲኖም እዮም ዝመጽኹም ኢሉ። ክልተ ነገር እምበኣር ኣድልየካ ከም ዝበልኩኹም፣ ቀዳማይ ነዚ ቃል እዚ እንድሕር ትፈልጦ ኮይንካ፣ እንድሕር ተማሂርካዮ፣ ሽዑ ሓሶት ክመጽእ ከሎ ኣየናይ ሓሶት ኣየናይ ሓቂ ንኽትፈልጦ ሽግር የብልካን። እምበኣር ኣሕዋተይ፣ ኣብ ምድሪ ተፈንዮም ዘለዉ ናይ ሓሶት ነቢያትን ሃዋርያትን በዓል እገለ እዮም ኢልና ክንፈልጦም ክንፈልዮም ግዜ የብልናን። ግን ሓደ ግዜ ኣለና ሎማዓንቲ ክንገብሮ ንኽእል። እዚ ግዜ እዚ እንታይ እዩ? መጀመርያ ኣብ ምድሪ ይርዳኣና ኣይርዳኣና፣ ንፍለጦም ኣይንፍለጦም፣ ነገር ግን መጽሓፍ ቅዱስ ብዙሓት ነቢያት ሓሶት፣ ሃዋርያ ሓሶት፣ መምህራን ሓሶት፣ ጓሳት ሓሶት፣ ናይ ሓሶት ኣሕዋት ከም ዝመጹ ጎይታ ኣቐዲሙ ነጊርና ኣሎ። ኣብ ብሉይ ኪዳን ናይ ሓሶት መምሃራን ነይሮም ኢሉ ጴጥሮስ። ግናኸ ነቢያት ሓሶት ድማ ኣብ ማእከል እቲ ህዝቢ ተንሲኦም ነበሩ። ቀደም እውን ነቢያት ሓሶት ነይሮም። ዝገርመኩም ኣብ ናይ ኤርምያስ ዘመን ሓደ ግዜ ሓደ ሃናንያ ዝበሃል ነቢ ነይሩ። ኤርምያስ ህደሙ ክብል ከሎ እግዚኣብሔር ጽንሑ ይብል፣ ጽንሑ ክብል ከሎ ህደሙ ይብል፣ ኣርዑት ኣቐሚጠ ክብል ከሎ ሴረ ይብል። ዝገርመኩም ኣብ ቀደሙ፣ ካብ ቀደሙ ማለት እዩ፣ ነቢያት ሓሶት ነይሮም እዮም። ከምኡ ኸዓ ኣብ ማእከልኩም ራእይዎም ሕዙን ሕጂ መምህራን ሓሶት ክትንስኡ እዮም። ሕጂ ቃል ኣምላኽ ባዕሉ ጎይታ የሱስ ተነቢልና፣ ሃዋርያ ጳውሎስ ተነቢልና፣ ሕጂ ኸዓ ጴጥሮስ እንታይ ይብል ኣሎ? ከምቲ ናይ ቀደም ሕጂ እውን ኣብ ማእከልኩም ነቢያት ሓሶት ክትንስኡ እዮም። ሎሚ ዝዛረብ ዘለኹ እንታይ መስለኩም? ክንሰንቕ ስለ ዝግብኣና፣ ክንዓጥቕ ስለ ዝግብኣና፣ ቤተ ክርስቲያን ሽግራ ክትፈልጥ ስለ ዘለዋ፣ ዘመና ክትለሊ ስለ ዘለዋ እምበር ዳይሬክት ትሬት ስለ ዘሎ ኣይኮንኩን። ነገር ግን ኩሉ መዓልቲ ኣቐዲማ ቤተ ክርስቲያን ኣሄድ ክትጸንሖ ይግብኣ። ናብ ርእሶም ቅልጡፍ ጥፍኣት እናምጹ ድማ ክሳዕ እቲ ንትሸየጦም ጎይታ እኳ ክኽሕድዎ እዮም። ንሳቶም ናይ ጥፍኣት ምፍልላይ ኣስሊኾም ከእትዉ እዮም። ንብዙሓት ድማ ብርኽሰቶም ክስዕብዎም እዮም። ብሰሮሙን እታ መገዲ ሓቂ ክትጽረፍ እያ። ብስስዐ ዘረባ ጥበራ ገይሮም፣ ዓንተ እውን ኢለኩም ኣለኹ። ብስስዐ ጥበራ ዘረባ ገይሮም መናገዲ ክገብርኹም እዮም። ፍርዶም ካብ ቀደም ኣይዓርፍን እዩ፣ ጥፍኣቶም እውን ኣይድቅስን እዩ። ራእይዎ ሕጂ። ብስስዐ ብዘረባ ጥበራ ገይሮም እንታይ እዮም ክገብርኹም ኢሉ ኣሎ? መናገዲ። እዚ ዘረባ እዚ ኣነ ኣይኮንኩን ዝዛረቦ ዘለኹ፣ እቲ ቅዱስ ጽሑፍ፣ እቲ ዘላለማዊ ኣምላኽ ብሃዋርያቱ ኣቢሎ፣ ንሕና ኣብ መሰረት ሃዋርያትን ነቢያትን ተነደቕና ኢና። እንታይ ይብለና ኣሎ? ብስስዐ ብዘረባ ጥበራ ገይሮም መናገዲ ክሸጡኹም እዮም። ብኡ ከትውል ንዓኻትኩም ሲ ኣብ ሴል ከውፅኹም እዮም። ከይተረዳእኩም ከመይ ገይሮም ብኣኻትኩም ክኽዕብቱ ዝተፈላለየ ነገር ክገብሩ እዮም። ባዕሉ ጎይታ ኣቐዲሙ ይነግረና ኣሎ። እምበኣር ቤተ ክርስቲያን ኣብ ዘመንና ካብ ዘለዋ ዝዓበየ ቻለንጅ፣ ቀደም ኣብ ቤተ ክርስቲያን ጥራይ ዝመሃር ነይሩ፣ ሕጂ ግን ካብ ኣብ ቤተ ክርስቲያን ዝመሃሮ ሰብ ኣብ ገዝኡ ብፌስቡክ ዝመሃሮ፣ ብፓልቶክ ዝመሃሮ፣ ብቴሌቪዥን ዝመሃሮ፣ ብመጻሕፍቲ ዝመሃሮ ኣዝዩ ስለ ዝበዝሕ፣ ቤተ ክርስቲያን ኣቐዲማ ንህዝቢ ክተዕጥቕ ጥራይ እያ ትኽእል። ዝገርመኩም ሓቂ ተፍልጥ። ስለዚ ኣብ ዘመንና ይረዳኣና ኣይረዳኣና፣ ንፍለጦ ኣይንፍለጦ፣ ሎማዓንቲ ግን ክብለኩም ዝደሊ፣ ኣብ ማእከል እቶም ኣሕዋት ኣሕዋት ሓሶት ኣለዉ፣ ኣብ ማእከል እቶም መምሃራን መምህራን ሓሶት ኣለዉ፣ ኣብ ማእከል እቶም ሓቀኛታት ሃዋርያት ሃዋርያት ሓሶት ኣለዉ፣ ኣብ ማእከል እቶም ነቢያት ናይ ነቢያት ሓሶት ኣለዉ። ኣብዚ ግን መጽሓፍ ቅዱስና ዘዕጠቐና ክንፈልጦ ዝግብኣና መጀመርያ ክነግረኩም፣ ትንቢት ኩሉ ክምርመር ይግብኦ። ባዕሉ ሃዋርያ ዮሃንስ ከምዚ ኢሉ፣ ኣቱም ፍቑራተይ፣ ብዙሓት ነቢያት ሓሶት ናብ ዓለም ወፂኦም ኣለዉ እሞ፣ እቶም መናፍስቲ ካብ ኣምላኽ እንተ ኮይኖም መርምሩ እምበር፣ ንመንፈስ ዘበለ ኩሉስ ኣይትእመንዎ። ኣነ ድየ ኢለ? ኩሉ መንፈስ ክመጽእ ከሎ ናይ ኣምላኽ ኢልኩምሲ ኣይትስተይዎ። እንታይ ከም ትገብርዎ? መርምርዎ። ብምንታይ ንመርምሮ? በዚ ቃል ሓቂ። ዝገርመኩም፣ መንፈስ ዘበለ ኩሉ ናብ ዓለም ኦረዲ ዮሃንስ ውስኸልና ኣሎ። ናብ ዓለም ብዙሓት ሒደት ኢሉ ብዙሓት ነቢያት ሓሶት ናብ ዓለም እንታይ ገይሮም ኣለዉ? ተለቒቖም ኣለዉ። መንፈስ ዘበለ ኩሉ ኣይትእመንዎ። እንታይ ደኣ ግበርዎ? መርምርዎ እምበር ኢሉ። ሕጂ እግዚኣብሄር ዝሃበና ኣቐዲሙ ግን ኣሕዋተይ ሕዙኒ፣ ከጨንቐኩም ኣይኮን፣ ቀሊል ሲምፕል ፕሪንሲፕል ክንክተል ኢና። ናይ ኣምላኽ ድዩ ኣይኮነን ንኽንፈልጦ ሲምፕል ፕሪንሲፕል ክንመሃር ኢና ሎማዓንቲ። ትንቢት ይመጽእ፣ ነቢይ ይመጽእ፣ እዚ እንትን ክኸውን ከሎ ናይ ኣምላኽ ድዩ ኣይኮነን ከመይ ጌርና ንፈልጥ? እግዚኣብሄር ኣብ ዘዳግም ምዕራፍ 13 ቁጽሪ 1 እስካብ 4 ዘሎ ከንብበልኩም እየ። ኖ፣ ኖ፣ ምዕራፍ 18፣ ሶሪ። ምዕራፍ 18 ካብ 21 ስጋብ 22 ዘሎ ሓደ ክፍሊ ከንብበልኩም እየ። ኣምላኽ ኣቐዲሙ ካብ ቀደም እውን ካብቲ ሙሴ ዝነበረሉ እዋን ነቢያት ሓሶት ነይሮም፣ ኣብ ግዜ እያሱ ነይሮም፣ ብድሕሪኡ ኸዓ ነይሮም። ስለዚ መፍለዪ እግዚኣብሄር ሓደ ዘይኮነ ክልተ ነገር ሂብና ኣሎ፣ ንዕዐን ክንርእየን ኢና። ብልብኻ ድማ እቲ እግዚኣብሄር ዘይተዛረቦ ነገር ከመይ ጌርና ንፈልጦ እንተበልካ፣ ስሕቶ ኣለና ዶ ሓቀይ? ናይ ኣምላኽ ድዩ ኣይኮነንሲ ከመይ ጌርና ንፈልጦ? ንነቢ ድዩ፣ ንኻህን ድዩ፣ ንሃዋርያ ድዩ፣ ንኻልእ፣ ንጓሳ፣ ንሓው ካብ ኣምላኽ ድዩ ኣይኮነን ከመይ ጌርና ንፈልጦ እንተበልካ፣ እቲ ነቢ ኢሉ ሕጂ ብስም እግዚኣብሄር ምስ ተዛረቦ እቲ ነገር እንተዘይኮነ፣ እንተዘይመጸ፣ እዚ እግዚኣብሄር ዘይተዛረቦ ነገር ምዃኑ ምልክት ይኹንካ። እዚ እቲ ነቢ ብድፍረት እተዛረቦ እዩ፣ ኣይትፍርሃዮ ይብል ኣሎ። ሕጂ ትንቢት እንድሕር መጺኡ፣ ኣገልግሎት እንድሕር መጺኡ፣ ስብከት እንድሕር መጺኡ፣ ዝተፈላለየ ቃል ክመጽእ ከሎ፣ እዚ ቃል እዚ ቅድም ረኣዮ ይብል ኣሎ። እቲ ቃል እቲ ብፍላይ ትንቢት እንድሕር ኮይኑ፣ ተተፈጺሙ ዘይተፈጸመን ቅድም ርአ እሞ፣ እንድሕር ተፈጺሙ ካብ መን እዩ? ካብ ኣምላኽ እዩ። እንተ ዘይተፈጺሙ ግን ካብ ኣምላኽ ስለ ዘይኮነ ነቲ ነቢ ኣይትፍርሃዮ ኢሉ። ሕጂ ካልእ ሕቶ ከልዕለልኩም እየ። እቲ ነቢ ተዛረቦ ኩሉ ተተፈጸመኸ በሉኒ። እቲ ነቢ ዝምህሮ ኩሉ ተተፈጸመኸ? እቲ ሃዋርያ ዝምህሮ ኩሉ ተተፈጸመኸ? እቲ ጓሳ ኾነ እቲ መምህር ዝበሎ ኩሉ ተተፈጸመኸ? ናይ ኣምላኽ ድዩ? ናይ ኣምላኽ ድዩ? ንዕኡ እውን እግዚኣብሄር ሓደ መልሲ ሂብና። ሕዙኒ፣ እዚ ኣውራ ክትርእይዎ ደሊ። ዘዳግም ምዕራፍ 13 ከም በልኩም እየ፣ ካብ 1 ስጋብ 4 ዘሎ። ኣብ ማእከል ነቢ ወይ ሓላሚ ሕልምታት እንተተንስኡ እሞ እብል ኣሎ። ሕጂ እንታይ በሉ? ኣብ ማእከልኩም ነቢያት ኮነ ሃዋርያት ኮነ ጓሶት ካልኦት ተተንስኡ እሞ ምልክት ወይስ ተኣምራት እንተሃበካ። ሕዙኒ ሕጂ። ተኣምራት እንተገበረ፣ ካብ ሰማይ ሓዊ እንተውረደ፣ ትንቢት ተተዛረበ፣ ፈውሲ እንተገበረ፣ እቲ ምልክት ወይ ተኣምራት ከኣ ከምቲ ዝበለካ እንተኾነ፣ ደድሕሪ ዘይትፈልጦም ካልኦት ኣማልኽቲ ንኺድ እሞ ነገልግሎም እንተበለካ፣ እግዚኣብሔር ኣምላክኩም ብኹሉ ልብኹምን ብኹሉ ነፍስኹምን እተፍቅርዎ እንተኾይንኩም፣ ምእንቲ ክፈልጥ እግዚኣብሔር ኣምላክኩም ክፍትነኩም እዩ እሞ፣ ነቲ ነቢይቲ ወይ ነቲ ሓላሚ ሕልምታት እቲ ቃሉ ኣይትስማዕ። ደድሕሪ እግዚኣብሔር ኣምላክኩም ሰዓቡ፣ ብኡ ድማ ፍርሁ፣ ትእዛዛቱ እውን ሓልዉ፣ ቃሉ ድማ ስምዑ፣ ንዕኡ ኸዓ ኣገልግሉ፣ ምስኡ እውን ልገቡ። ሕዙኒ ሕጂ። ነቢ ኮነ፣ ሃዋርያ ኮነ፣ ጓሳ ኮነ፣ መምህር ኮነ፣ ተዛሪቡ ተኣምራት እንተገበረ፣ ምልክት እንተሃበካ፣ እሞ ተተፈጸመ ተኣምራት እንተገበረ፣ ነገር ግን ምስዚ ቃል ኣምላኽ ዝጋጮ ላይፍ ስታይል እንተሃለዎ፣ ኣነባብርኡ ኩሉ ቄናን እንተኾነ፣ ኣምላኽ ይኹን ዘሎ ባዕሉ እንታይ ኢሉ መስለኩም? ነቲ ቃሉ ስምዑ። ዝገበሮ ተኣምራት ክኸውን ይኽእል እዩ። ተዛረቦ ትንቢት ሓቂ ክኸውን ይኽእል እዩ። ነገር ግን ኣነባብርኡ ቄናን እንተኾነ፣ ትማሊ ኣብ ፌስቡክ ዝገጠመኒ ክነግረኩም። ፌስቡክ እንታይ ይገብሩ እዮም? እቲ ቀንዲ ኣታዊ ዘእትውሉ ነቶም ቢዝነስ እንታይ ይገብርዎም? ናይ ኩላህና ፕሮፋይል ስለ ዘለዎም በቲ ንሕና ዝንባሌና ገይሮም ይሸጡልና ማለት እዩ። ንሰብ ታክሲ መኪና የርእይዎም ኣብኡ ማለት እዩ። ቤት ሬስቶራንት ዘለዎም ናይ ምግቢ ዝሽየጥ የምፁልካ። ንኩላህና በበይኑ እዮም ዘርእዩና። ናተይ ፕሮፋይል ስለ ዝፈለጥዎ ሓደ ነገር ዝሽየጥ ኣምፅኦምለይ ማለት እዩ። እንታይ ኣምፅኦምለይ ዝሽየጥ? ማይ፣ ሆሊ ማይ ዝበሃል፣ ሆሊ ዎተር ዝበሃል። ክንዲ እዚኣ ትኸውን 15 ፓውንድ። መጽሓፍ ቅዱስና ሕዙኒ፣ ብኸምኡ ኢኹም ተቐቢልኩም እሞ ብኸምኡ ኢኹም ሃቡ እዩ ዝብል። እንታይ ምዃኑ ክፈልጥ እስከ ፕረስ ገይረያ። ብባልኪ ዲኻ ትገዝእ ሲ? ብባልኪ ትገዝእ ተኾይንካ ን100,500 ይብለኒ። ነዚ ማይ በኢየሱስ ስም ኢልና ዝጸለናሉ። መጽሓፍ ቅዱስ ንዓንቲ ኣንቢበልኩም ኣለኹ። ከምኡን ብዘረባ ጥበራ ገይሮም ሲ መናገዲ ክገብሩኹም እዮም። ታዲያ ኣንቢበልኩም ዓቂ ኣንተ ወይ ካብ ርእሰይ ደ ብዘረባ ጥበራ እናገበሩ እናሰሓትኹም መናገዲ ክገብሩኹም እዮም እዩ ዝብል ዘሎ እቲ ቃል ኣምላኽ። እንተኾነ እኳ መጽሓፍ ቅዱስ ኤልሳ ዝክርዎ ኢኹም፣ እቲ ናይ ሓቂ ነቢ። እዚኦም ገሓዝታት እዮም። ገሓዚ ናይ ኣምላኽ ኣይኮነን። ኤልሳዕ ገጽ ሰብ ርእዩ እኳ ሃብታም ምዃኑ በዓል ስልጣን እዩ መጺሉ ኣይተነቃነቐን። ጀነራል ዝኣክል ውግእ እናወፀ ዲል ኣብ ቅድሚ ንጉስ ዘለዎ ዝስዕር ነበረ። መጺ ምስ ፈረሰ፣ ምስ ሰረገላ ምስ መጸ ነቢ ኤልሳዕ ተቐልቂሉ ድዩ? ተቐልቂሉ። ምኽንያቱ ንሱ ናይ ሰማይ ስልጣን ይፈልጥ እዩ። ናይ ሰማይ ሰረገላታት ይፈልጥ እዩ። ናይ ሰማይ ሓይሊ ይፈልጥ እዩ ኣሕዋተይ። ንሃብታማትን ንድኻታትን እናገበረ ዝፈልጥ፣ ገንዘብ ዘለዎም ክገዝዎ፣ ዘይብሎም ከዓ ክገዝዎ። 15 ፓውንድ ኣፎርድ ንገብሮ ንኽእል ኣይፈልጥን። ገንዘብ ዘለዎም ብባል ክገዝእዎ፣ ገንዘብ ዘይብልና ከዓ ክንገዝኦ ዘይንኽእል እንታይ ዓይነት እዩ ኣሕዋት? ላይፍ ስታይሎም ኣሕዋተይ ዝኸውን ጥራይ ኣይኮነን። ቃል ኣምላኽ እንሰምዖ ዘለና ኣሎና ሎሚ ነውሪ፣ ኖርማል ነውሪ ከይመስለኩም። ሃዋርያቶም ነቢያቶም ዝበሃሉ ዝገብርዎ ነውሪ ምስዚ መጽሓፍ ቅዱስ ፈጺሙ ፈጺሙ ዘይከይድ እዩ። ሓደ ነገር ከዓ ንፈልጥ ንሕና፣ ናብ ዓለም ብዙሓት ነቢያት ሓሶት ተለቂቖም ኣለዉ እዩ ቃል ኣምላኽ ኢሉ። ከታልሉና ተኾይኖም ከዓ ካብ ማእኸልኩም ነቲ መጓሰ ዘይንሕፉ ተዃሉ ክትንስኡ እዮም ኢሉ። ቅዱሳን፣ እቲ ናይ ኣምላኽ ነቢ ኤልሳዕ ተንሲኡ፣ ኣንታ መጺኻ ዶ ጀነራል ኩሶ ንእማን ኢሉ ካብታ ዘለዋ ከማን ኣይተንስእን። ምእንቲ ናይ እግዚኣብሔር ስልጣን ክርእዩ። ብገንዘቡ ኮነ ብንብረቱ ብስልጣኑ ነቕነቕ ኣይበለን። ኣምላኽ ምስኡ ስለ ዝኾነ እምበኣር ከይድካ ኢልዎ። ብልኡኽ እኳ እዩ። ኤልሳዕ ባዕሉ ከምኡ ምስ በሎ ሽዑ እቲ ጀነራል ኦፈንድ ኮይኑ፣ ኣነ እኮ ንእማን እየ። ወፂኡ ደህሲሱ ከ ደይፍውሰኒ። ደሓር ምስ ተፈወሰ ኸዓ እንታይ ክሓድገልካ ኢልዎ። ብኸምኡ ኢና ተቐቢልና እሞ ብኸምኡ ኢና ንህብ። ወንጌል ብኸምኡ ኢኹም ተቐቢልኩም እሞ ብኸምኡ ሃቡ እዩ ዝብል ኣሕዋተይ። ንወንጌል ኣይሽየጥን እዩ። ሎሚ መናገዲ ክኸውን፣ እዚ ላይፍ ስታይል ብደገ ንሰምዖ ዘለና ብምሉኡ ምስ ቃል ኣምላኽ ዝጋጮ እንተኾይኑ ፎርፍራይት። ቃል ኣምላኽ ከምኡ ኢሉ፣ እዚ እግዚኣብሔር ይፍትነካ ኣሎ ኢሉ እግዚኣብሔር። እቲ ዝብለካ ክፍትነካ ስለ ዝኾነ ነቲ ሓላም ሕልሚ ቃሉ ኣይትስማዕ። ደድሕሪ እግዚኣብሔር ኣምላክኩም ሰዓቡ፣ ብኡ ድማ ፍርሁ፣ ትእዛዙ ቃሉ እውን ሓልዉ፣ ስምዑ፣ ንዕኡ ኸዓ ኣገልግሉ፣ ምስኡ እውን ልገቡ። ኣሕዋተይ፣ ዲያብሎስ ቀሊል እዩ ዝመስለና። ትማሊ ክጽሊ ከለኹ ይሓስብ ነይረ፣ ኖ? ንሄዋን ኣስሒትዋ ገለ ክንብል ከለና ቀሊል እዩ ዝመስል። ንሄዋን ከስሕታ ከሎስ ከምዚ ከማና ሄዋን ከማን ኮራፕት ዝኾነ ነገር ኣይነበራን። ንጽህቲ እያ፣ ልዕሊ ኩሉ ብዝኾነ ፈተና ዘይብላ። ዲያብሎስ ግን እኩይ እዩ ኣሕዋተይ፣ እኩይ፣ so evil, so treacherous፣ ከመይ ተንኮለኛ ምዃኑ። እቲ ተመን ተንኮለኛ እዩ። ከምዚ ንዓይ ንዓኻትኩም እንጽበዮ ቀሊል፣ ዋላ እቶም ተታለሉ ሰባት ንባዕሎም ናይ ኣምላኽ ክመስሎም ይኽእል። ኣታሊልካ ከሎ ዲያብሎስ ተማሊለኩም እየ። ገሊኣቶም ኣብቲ መጨረሻ ዘመን ንኣምላኽ ነገልግል ኣለና እናበሉስ ክቐትልኹም እዮም ኢሉ። ዲያብሎስ ናቱ ጌርካ ዋላ ከሎ እናቐተልካ ከለኻሲ ናይ እግዚኣብሔር ንኣምላኽ እየ ዘገልግል ዘለኹ ኢኻ ትብል። ጳውሎስ ባዕሉ እንታይ ኢሉ? ነታ ማሕበር ብዘይልክዕ ኣሳጎግክዋ፣ ነቶም ዝቐትሉ ዝነበሩ እውን ሓበርክዎም ኢሉ። ኣብዚ ኩሉ ግን ንእግዚኣብሔር ዘገልግሎ ዘለኹ መሲሉኒ ኢሉ። ቅዱሳን፣ እቶም ከምኡ ዝገብሩ ዘለዉ ንገዛእ ርእሱ ተታሊሎም ኮይኖም ክኸውን ይኽእል እዩ። ዘይፈለጡ ኮይኖም ክኸውን ይኽእል እዩ። ኣነን ንስኻትኩምን ግን ትንቢት ጥራይ ኣይንርእን፣ ተኣምራት ጥራይ ኣይንርእን። እግዚኣብሔር ባዕሉ እዩ። ምስቲ ቃል ዝጋጮ እንተኾነ፣ ኣነባብርኦ ምስቲ ቃል እንድሕር ዘይከይድ ኮይኑ፣ ንስኻ ንእግዚኣብሔር ኣምላኽካ ንዕኡ ጥራይ ንቃሉ ነቲ ነቢ ኣይትስማዕ፣ ደድሕሪ እግዚኣብሔር ኣምላኽካ ሰዓብ፣ ንዕኡ ንበይኑ ፍርሃዮ፣ ትእዛዙ ድማ ቃሉ ድማ ሓሉ፣ ስማዕ፣ ንዕኡ ንበይኑ ኣገልግሎ፣ ናብኡ ድማ ልገብ ኢሉ። እስኪ ቅልጥፍ ኢለ ካልኣይቲ ሓሳብ ንምንታይ ከም ንቕበሎ ክዛረብ እየ። ናይ ቤተ ክርስቲያን ሽግር ሎሚ ክነግረኩም። ክርስቲያን ሎሚ ኣብ ቤተ ክርስቲያን ገለ ክገብር ከሎ እንድሕር ገለ ኢልካዮ ውሽጠይ ወላ ሓንቲ ይገብረንን እዩ ኢልኩም ዶ ትፈልጡ? ውሽጠይ እሞ ኣነ ሰላም ኣለኒ ይብለካ። ኣንታ ሓው፣ ኣንታ ሓብቲ፣ እዚስ መጽሓፍ ቅዱሳዊ ኣይኮነን፣ ተጋጊኻ ኣለኻ እንተ ኢልካዮ፣ እሞ ኣነ ውሽጠይ ሰላም ኣለኒ ይብለካ። እቲ ዝገርም ግን ቅድሚ ንዓ ምውሳደይ፣ ቅድሚኣ ኣላ ክንሪኣ ዝደለኹ። ማለት ይሰግር ኣለኹ፣ ግዜ ስለ ዝወሰድኩ ዘሊለ እየ ዝኸይድ ዘለኹ፣ ንኹሉ ክሪኦ ኣይክእልን እየ ማለት እዩ። ካልእ ኣብ ዘመንና ካብ ንሪኦ እንታይ ይመስለኩም? ብፍላይ ብዛዕባ እዞም ነቢያት ይኹኑ፣ ነቢያት ይኹኑ፣ ካልኦት ይኹኑ፣ ኣነን ንስኻትኩምን ወላ እኳ ገለ ርኢናሎም ከለና ኩሉ ሰብ ተቐቢልዎም እዩ እሞ ንቀበሎም ዝበሃል ሓሳብ ኣሎ። መብዛሕትኡ ሰብ ደድሕሪኦም ይኸይድ ኣሎ እሞ ኩሉ ሰብ ይገብሮ ኣሎ እሞ ንግበሮ። ኩሉ ሰብ ይሰምዖ ኣሎ እሞ ንስማዓዮ። ኣገልገልቲ ይገብርዎን ይሰምዕዎን ኣለዉ እሞ ንስማዓዮ። ኣገልገልቲ ይነብርዎ ኣለዉ እሞ ንንበሮ ይብል። ኣቱም ኣሕዋተይ፣ ጎይታ ዝመሃረና ግን እዚ እዩ ኣሕዋተይ። ኣብዚ መጨረሻ ዘመን ከምዚ ኢሉ ጎይታ፣ ማቴዎስ 17፣ 13ን 14ን ከንብበልኩም እየ። እታ ናብ ጥፍኣት ትወስድ ደገ ርሕብቲ መገዳውን ገፋሕ እያ። ዝገርመኩም ብዙሓት ኣመንቲ ይኸድዎ ይገብርዎ ስለ ዘለዉ ቅኑዕ እዩ ከይመስለኩም። እታ ናብ ህይወት ትወስድ ደገ ግና ጸባብ፣ መገዳውን ቀጣን እያ። እቶም ዝረኽብዋ ኸዓ ሒደት እዮም እሞ በታ ጸባብ ደገ እተው ኢሉ። ማጆሪቲ ሰብ ዝኸዶ፣ ማጆሪቲ ዝገበሮ፣ ማጆሪቲ ዝሰምዖ፣ ደድሕሪ ማጆሪቲ፣ ደድሕሪ ብዙሕ ህዝቢ ክንከይድ ኣይግባኣናን እዩ። ኩሉ መዓልቲ ምልስ ኢልና ቃል ኣምላኽ እንታይ ይብል? መጽሓፍ ቅዱስ እንታይ ይህበኒ? ነቲ ካብ ኣምላኽ ዝኾነ ኩሉ ብምሉእ ልበይ ይቕበሎ። ብቓል ኣምላኽ ዘይሓልፍ ግን ትምህርቲ ይሃልዎ፣ ካብ ሰማይ ሓዊ ይውረድ፣ ኣይቅበሎን። ምናልባት ብዝሒ ሰብ እንድሕር ኮይኑ፣ ብፍላይ ከስተብህለሉ ዘሎ መዓንቲ ኣሕዋተይ፣ ኣብ ዘመን ኖህ እንተ ንነብር ነርና ኣነ ንስኻትኩምን፣ ኣብ ዘመን ኖህ፣ ኖህ ክንደይ ርእሱ ድሒኑ? ሻምናይ ርእሱ። ዓለም ኩላ ከዓ ተኾኒና። ስለዚ ደድሕሪ ብዙሓት ንኺድ ኢልና ኣብ ዘመን ኖህ ተንነብር ነርና ኣይመዳሓናን። ኖህ ሻምናይ ርእሱ እዩ ድሒኑ። ኖህ ብዙሓት ዝኸድዎ ኣበይ ኣለዉ? ብዙሓት ኣብ እንታይ ይገብሩ ኣለዉ? ኩሉ ሰብ እዩ ገይርዎ፣ ኩሉ ሰብ እሞ ዝኾኖ ዘሎ ኢሉ ይኮነን ገይርዎ። ምስ ቃል ኣምላኽ እዩ ተሰማሚዑ። ምስ ኣምላኽ በይኑ ተሰማሚዑ። ቅዱሳን፣ ብፍላይ ኣብ ዘመንና ዝመጽእ ንፋስ ኣስተብህልሉ። ኩሉ መዓልቲ ብዝኾነ ይኹን ዕድል ዝረኸብኩሞ ቃል ኣምላኽ ስምዑ፣ ግን መርምርዎ። መንፈስ ኩሉ ኣይትእመንዎ። ኣብ ዘመንና ብፍላይ ዘሎ ኣገልገልቲ ሓንሳብ ሓንሳብ ዝተጋነነ ገንዘብ ንማሕበራት ክብዝብዝዎ እንከሎ፣ ማሕበራት ኣብ ዓመት ኣብ 2 ዓመት ዘየእትውዎ ብሓደ መዓልቲ ዘሚቶም መን ክኸዱ ከለዉ፣ እዚ ዝምታ ይበሃል። ኣምላኻዊ ግን ከይትወስድዎ እዚ። ኣምላኽ መናገዲ ኣይኮነን። ኣምላኽ ብኸምኡ እሞ ትቕበል፣ ብኸምኡ ኸዓ ኢኻ ትህብ። ክርስትና ንጹህ እዩ ኣሕዋተይ። ክርስትና ኢንተግሪቲ ኣለዎ። ኢንተግሪቲ ዘይብሉ፣ ንጽህና ዘይብሉ፣ ጽድቂ ዘይብሉ ኣገልግሎት ሓዊ ይሃልዎ፣ ትንቢት ይሃልዎ፣ እዛ ናይ ድፉን እዩ ንዑ። ቅንዕናን ንጽህናን ኢንተግሪቲን እንተልይዎ፣ ምስ ቃል ኣምላኽ ዝሰማማዕ እንድሕር ኮይኑ ግን፣ እግዚኣብሔር ይባረኽ፣ ንኣምላኽ ነመስግነሉ። ኣብ ዘመን ኢያሱን ሙሴን መጽሓፍ ቅዱስና እንታይ ይብለና? መብዛሕትኦም ኢሉ ናይ ቆሮንቶስ ጸሓፊ ኣበይ ተወዲኦም ኢልዎም? ኣብ በረኻ ተወዲኦም እዮም ኢሉ። መብዛሕትኦም ኣብ በረኻ እዮም ተወዲኦም። ካብቶም ዝነበሩ ብምሉኦም መንን መንን እዮም ኣትዮም ከነኣን? ምስ ብዙሓት፣ እግዚኣብሔር ምስ ብዙሓት ዘሎ ከይመስለኩም። ኣምላኽ ምስ ብዙሓት የለን። ኩሉ ሰብ ዝኸዶ ዘሎ መገዲ ገፊሕ መገዲ እዩ። ኣቱም ህዝቢ፣ ማሕበር ኣምላኽ ሎማዓንቲ እምበኣር ቅዱሳን፣ ዲያብሎስ ከይብለጸልና ውዲቱ ኣይንስሓቶ። ብምሉእ ህዝቢ ከይድዎ ኢልና፣ ቃል ኣምላኽ ምልስ ኢልና ምስ ቃል ኣምላኽ። ኣብ ዘመን ኢያሱን ካሌብን ኩሉ ሰብ በኺዩ፣ ካሌብን ኢያሱን ንበይኖም ምስ ኣምላኽ ቆይሞም። ሎሚ ኣሕዋተይ፣ ሎሚ ኣብቲ ነቓዕ ደው ዝብል፣ ምስ ኣምላኽ ዝቐውም፣ ምስ ቃል ኣምላኽ ዝቐውም ሓቂ ዝሓዘ ሰብ የድልዮ ኣሎ እግዚኣብሔር ኣሕዋተይ። ማሕበር ኣምላኽ ኣቐዲምና እምበኣር እግዚኣብሔር የለብመና ኣሎ። ኣምላኽ ናብ ዓለም ብምሉኦም ተላእኹ መናፍስቲ ስሕተት ስለ ዘለዉ፣ ማሕበር ኣምላኽ፣ ህዝቢ ኣምላኽ ለቢሙ ትንቢት ኩሉ ኣይትእመንዎ፣ ተኣምራት ኩሉ ኣይትእመንዎ። ዲያብሎስ ተኣምራት ይገብር እዩ። ኣብቲ መጨረሻ ዘመን ብዙሓት ብስመይ ክመጹ እዮም። ብዙሓት ነቢያት፣ ብዙሓት ክርስቶሳት፣ ብዙሓት ሃዋርያት፣ ብዙሓት ናይ ሓሶት ጓሶት፣ ብዙሓት ናይ ሓሶት ኣሕዋት ክመጹ እዮም። ንመጓሰ ኣምላኽ ዘይንሕፉ፣ መቓል ጥበራ ገይሮም መናገዲ ዝገብርዎ። ከምኡ ክንርኢ ከለናሲ፣ ህዝቢ ኣምላኽ መናገዲ ክኸውን ከሎ፣ ሲምፕሊ ከምቲ ዝበልኩኹም ዓንተ ወይ ምስ መጽሓፍ ቅዱስ ዝኸይድ ቅዲ ህይወት ስለ ዘይብሎም፣ ኣምላኽ ባዕሉ ነቲ ቀነቢቲ ኣይትስማዓዮ፣ ንእግዚኣብሔር ኣምላኽካ ንበይኑ ስምዓዮ፣ ንቓሉ ተኣዘዞ፣ ናብ ኣምላኽካ ኸኣ ልገብ ኢሉ ኣሎ። ብዙሓት ገይሮሞ ኢልና ኣይንገብሮን፣ ብዙሓት ሰሚዖሞ ኢልና ኣይንሰምዖን። ንሕና ግን ምስ ቃል ኣምላኽ ክንቀውም ግባኣና ኣሕዋተይ። ንሕና ምስዚኦም ኣይኮንናን፣ ምስቲኦም እውን ኣይኮንናን። ንሕና ምስ ኣምላኽ ኢና። ንሕና ናብዚ ኣይኮንናን፣ ጸጋማውያን ኣይኮንናን፣ የማናውያን ኣይኮንናን። ንሕና ናይ ኣምላኽ፣ ዘርኣ ኣምላኽ ኢና ንሕና ኣሕዋተይ። ምስ እግዚኣብሔር ንቐውም። ኣብቲ ምናልባት ቀጢን ክኸውን ይኽእል እዩ፣ ምናልባት ደው ንምባል እውን ንሽገር ንኸውን፣ እግዚኣብሔር ግን ክረድኣና እዩ ኣሕዋተይ። ተዓንተይ ዝበልክኹም ምእንቲ ክጎይ ውሽጠይ እዩ ዝበለኒ፣ ውሽጠይ ሰላም ኣለኒ፣ ውሽጠይ ዕረፍቲ ኣለኒ። ኣብ ውሽጠይ ወላ ሓንቲ ኣይኮንኩን ዝበሃል ነገር ሎማዓንቲ ክነስተኻኽላ ምእንቲ፣ ትፈልጡ ዲኹም ኣሕዋተይ ውሽጥና ብምንታይ ክንድምራሕ? ዲያብሎስ ኣቐዲሙ ግጉይ ዝኾነ ፍልጠት ተሂብና ውሽጥና በቲ ግጉይ ፍልጠት እዩ ዝምራሕ። ንገሊኣቶም ንሓጢኣት ተተለማሚዶሞ ሓጢኣት ጽድቂ ኮይኑ ክስምዖም ይኽእል እዩ። ብዙሕ ሓጢኣት ዝለመደ ሰብ ሓጢኣት ንዑ ሓጢኣት ኣይኮነን። ምርድኡ ብዛዕባ ሓጢኣት። ገሊኦም ሰባት ኣብ ምድርስ የሱስ ክርስቶስ ሓጢኣት ስለ ዘድሓነና ሓጢኣት ዝበሃል የለን ድብሉ ኣለዉ። ካብቶም ኤክስትሪም ማለት እዩ። እና ከም ድላዮም ሓጢኣት ስለ ዝገብሩ እዚ ምርዳእ ስለ ዘለዎም ሕልንኦም ውሽጦም ጽቡቕ ኣለኻ እዩ ዝብሎም። ምኽንያቱ ውሽጥኻ ምርዳእኻ እዩ ዘንጸባርቕ ኣሕዋተይ። ውሽጥኻ ዝርብሸካ ቅኑዕ ፍልጠት ኣምላኽ እንተለካ ጥራይ። ፍልጠትካ እንድሕር ተበላሽዩ፣ ዲያብሎስ ኣቐዲሙ ፍልጠትካ ኣበላሽይዎ እንተ ደኣ ኮይኑ፣ ምርዳእኻ ኣበላሽይዎ እንተ ደኣ ኮይኑ፣ ንስኻ ሽዕኡ ውሽጥኻ በቲ ቄናን ነገር እውን ጽቡቕ ኣለኹ ኢኻ ትብል። ምኽንያቱ ፍልጠትካ ቄናን ስለ ዝኾነ። ኣብ መጽሓፍ ቅዱስና ሃዋርያ ጳውሎስ ከምቲ ዝበልኩኹም ዓንተወይ ክቐትል ከሎ፣ እስጢፋኖስ ብእምኒ ገይሮም ክፍልጽዎ ከለዉ ክዳኖም ሒዙሎም፣ ዳሕራይ እውን ክቐትል ክኣስር ብዘይ ልክዕ ምስ ክጎይ ከሎ ከምዚ ኢሉ፣ ክመጻረ ከሎ ከምዚ ኢሉ ጳውሎስ። ሽዑ ጳውሎስ ነቶም ዋዕላ ጠሚቱ ይብለና፣ ኣቱም ኣሕዋተይ ኢልዎም፣ ኣነ ክሳዕ እዛ መዓልቲ እዚኣ ኣብ ቅድሚ ኣምላኽ ብኹሉ ሰናይ ሕልናየ እተመላለስኩ በሎም። ኣነ ንርእሰይሲ ኢሉ ኣብ 26:9 ምስ ስም የሱስ ናዝሬታዊ ዝጻረር ነገር ክገብር ግቡኦይ ምዃኑ እኳ ይመስለኒ ነይሩ። ጳውሎስ እቲ ምርድኡ ስለ ዝተበላሸወ ነቲ ንየሱስ ክርስቶስ ምቅዋምሲ ከም ኣገልግሎት ከም ግቡእ ገይሩ ውሽጡ ኣይጻረሮን ነይሩ፣ ውሽጡ ሰላም ነይርዎ። ስለዚ ጎይታ ብጸዳል ብርሃን ክወቕዖ ነይርዎ። ብውሽጡ ግቡእኻ እዩ፣ ጽቡቕ ኣለኻ፣ እዚ ሓላፍነትካ እዩ ይብሎ ነይሩ። ቅዱሳን ሕዙኒ፣ ውሽጥና ምርዳእና እዩ ዘንጸባርቕ ኣሕዋተይ። ስለዚ ምርዳእና እዩ ንቃል ኣምላኽ እንተ ደኣ ጽቡቕ ጌርና በሊዕናዮ ተማሂርናዮ፣ ሽዑ ብውሽጥና ክንምራሕ ንኽእል ኢና። ስለዚ ሓንሳብ ሓንሳብ ኣሕዋትና ክምዕዱና ከለዉ፣ ኣሓትና ክምዕዳና ከለዋ፣ ኣብዚስ ቃል ኣምላኽ ክብሉና ከለዉ ምልስ ኢልና ክንጥንቀቕ ይግባኣና። እዚ ድማ ኣብ የሩሳሌም ገይረዮ፣ ካብ ሊቃውንቲ ካህናት ስልጣን ተቐቢለ ንብዙሓት ካብ ቅዱሳን ናብ ቤት ማእሰርቲ ኣእተኽዎም፣ ክቐትልዎም ከለዉ እውን ሰመርኩ ኢሉ። እሱ ግን ኣገልግሎተይ ነይሩ፣ ግቡኦይ ኢለ እየ ዝሓስብ ነይረ ኢሉ። ክሳብታ ብጸዳል ገይሩ ዝወቕዓኒ ኣነ ግቡኦይ፣ ሕልናይ፣ ውሽጠይ ሰላም ነይርዎ ብላ ኣሎ ኣሕዋተይ። እምበኣር ቅዱሳን ውሽጥና ዝተመልኣናዮ ቄናን ትምህርቲ እንድሕር ደኣ ተመሊእና ኣለና ኮይንና፣ ሽዑ ቄናን ነገር ክመጽእ ከሎ ውሽጠይ ሰላም ኣለዎ። ምኽንያቱ ውሽጥኻ ኦልረዲ ቄናን ፕሮግራም እዩ ዘለዎ። ስለዚ ፍልጠትካ ኣስተኻኽል ኣሕዋተይ። መጽሓፍ ቅዱስ እምበኣር ብዛዕባ ፍልጠት ብዙሕ እየ ክዛረብ ደልየ ነይረ። ዲያብሎስ ኣቐዲሙ ፍልጠትና እዩ ዝብክሎ። ብዛዕባ ኣምላኽ ዘለና፣ ብዛዕባ ማሕበሩ ዘለና ምርዳእ፣ ብዛዕባ ህይወት ዘለና ምርዳእ ይብክሎ እሞ ሰላም ኣለኒ ንብል። ቄናን ነገር እናገበርና ከለና ዋላ ሎማዓንቲ ኣብ መጨረሻ ክብላ ዝደሊ እግዚኣብሔር ባዕሉ ኣብ መጨረሻ ዝሃበና መደምደምታ ንዓኣ ከንብበልኩም። ምክንያቱ ግዜ ክንጽሊ እውን ንእሽተይ ደልየ ኣለኹ ብሓቂ ኣሕዋተይ። እግዚኣብሔር እንታይ ኢሉ? ንቃል ኣምላኽካ ስማዕ፣ ናብ ኣምላኽኩም ከኣ ልገቡ ኢሉ ኣሎ። ከምዚ ሎሚ ዝገበርኩምዎ ደኣ ናብ እግዚኣብሔር ኣምላኽኩም ልገቡ ኢሉ እያሱ እውን። ሕጂ ናብ ኣምላኽ ምልጋብ ዝበሃል ኣሎ ኣሕዋት። ሎሚ እምበኣር ንዓይን ንዓኻትኩም ዘዋፅኣና ክንገብሮ ዝግባኣና ናብ እግዚኣብሔር ናብ ኣምላኽና ክንለግብ ይግባኣና። ሎሚ ኣብ ዘመንና ጠፊኡ ዘሎ ሎሚ ናይ ብሓቂ ክነበራብሮ ሎሚ ምሸት ናብ እግዚኣብሔር ምልጋብ ዝበሃል እስከ ኣሕዋተይ፣ ህላውነት ኣምላኽ ኣብ ቤትና፣ ህላውነት ኣምላኽ ክንኣቱን ምስ እግዚኣብሔር ክንጣበቕ፣ መሪሕነት መንፈስ ቅዱስ ኩሉ መዓልቲ ክንጸምኦ፣ እግዚኣብሔር ክዛረበና እሞ ንሕና እውን ክንሰምዖ፣ ኣለኹ ክብለና እሞ ክመርሓና። መጽሓፍ ቅዱስና ብዛዕባ ህዝቅያስ ክዛረብ ከሎ ከምዚ ኢሉ፣ ንሱስ ኣብ እግዚኣብሔር ጠበቐ ይብለና። ካብ ምስዓቡ ኣየገለሰን። እቲ እግዚኣብሔር ንሙሴ ዝኣዘዞ ትእዛዝ እውን ሓለወ ይብለና። ናብ እግዚኣብሔር ናብ ኣምላኹ ጠበቐ። ቅዱሳን ማሕበር ኣምላኽ፣ ኣነን ንስኻትኩምን ንየማን ንጸጋም ኣይኮንናን ክንጥምት እግዚኣብሔር ዘልየና። ናብ እግዚኣብሔር ናብ ኣምላኽና ክንጣበቕ። ሓደ መዓልቲ ዮሃንስ ዝበሃል ወዲ መዝሙር የሱስ ክርስቶስ፣ ኩሎም ሃዋርያት መን እዩ ዘትሕዘካ ኢሎም ክናወጹ ከለዉ፣ ዮሃንስ ግን ኣብ ኣፍ ደገ፣ ኣፍ ልቢ የሱስ ክርስቶስ ለጊቡ ጠቢቑ ነበረ ይብለና። እና ካብቲ ኩሉ ዝኽእል እግዚኣብሔር ይሰምዕ ነይሩ። ኩሎም ዓወንወን ክብሉ ከለዉ፣ ዮሃንስ ግን ጎይታይ መን እዩ ኢልዎ። ድሓር ጎይታ እንታይ ኢልዎ? እዚ ሕጂ ኣነ ኣጥሊቐ ዝህቦ ንሱ እዩ ኢልዎ። ሕልፍ ዝበለ ምልላይ፣ ሕልፍ ዝበለ ሚስጢር። ዝገርመኩም፣ ዮሃንስ ካብ ካልኦት ሃዋርያት ዝፍለየሉ ነገር ክነግረኩም። ኩሉ መዓልቲ ኣብ ኣፍ ልቢ የሱስ እዩ ጽግዕ ዝብል። ባህሪ ዮሃንስ ምስ የሱስ ምልጋብ እዩ። ሕጂ ካብቶም ሃዋርያት ዝበዝሐ ዕሙቕ ዝበለ ሚስጢር ዝሰምዕ ዮሃንስ እዩ። ጴጥሮስ ምስ ናይ ኩሉ ዋዒኡ፣ ምስ ናይ ኩሉ የፍቅረካ እየ ማለቱ ግን ይጠብቕ ኣይነበረን። ዮሃንስ ዝገርመኩም ካብ ኩሎም ሃዋርያት ንላዕሊ ዝዓሞቐ፣ ዝወሸጠ፣ እንታይ ክብሎ፣ ሶ ዲፕ ናይ ሰማያት። ምኽንያቱ ኣብ ኣፍ ልቢ የሱስ ዝጣበቕ ሰብ እዩ። ራእይ ዮሃንስ ዝበሃል ዝጸሓፈ ሰብኣይ ኩሉ እንትኑ ረኣይዎ ኣብቲ ኣፍ ልቢ የሱስ፣ ምስ የሱስ ምጥባቕ ዝዓሞቐ ሚስጢር። ኣየናይ እዩ ቅኑዕ? መን እዩ ዝብሎስ? እዚ ኣየናተይን እዩ፣ እዚ ናተይ እዩ። ጎይታ ምስኡ ዝለግቡ ህዝቢ ኣሕዋተይ። ሎሚ እስኪ ዲያብሎስ ካብ ህይወትና ዝወሰዶ ህልውና ናይ እግዚኣብሔር እዩ። ቀደም ንጸምኦ ነርና፣ ሕጂ ግን ሰብ ከረውረው እዩ ኮይኑ ደሪቑ። ናይ እግዚኣብሔር ህላውነት ካብ ኣምላኽ ምጥባቕ፣ ምስ እግዚኣብሔር ምጥባቕ፣ ጽምኣት ኣምላኽ ስለ ዘይብልና፣ ንዕኡ ሉዝ ስለ ዝገበርናዮ፣ ሎሚ ናይ እግዚኣብሔር ህላውነት ከረውረው ኮይኑ ሰብ በይኑ ከም ዘሎ እዩ ዝስምዖ። ስለዚ ነቢ ይደሊ፣ ነቢ ይደሊ፣ ዓዲ ለቒቑ፣ ብነፋሪት ገይሩ ኣህጉር ሰንጢቑ፣ ምኽንያቱ በይኑ ዘሎ ኮይኑ እዩ ዝስምዖ። ምስ እግዚኣብሔር ምጥባቕ የብሉን። ምስ እግዚኣብሔር ተጣበቐ፣ ኣብ ኣፍ ልቢ የሱስ ዝቐረበ ሰብ ኣህጉር ምስንጣቕ ኣየድልዮ፣ ከተማ ኣየድልዮ፣ ጎረቤት ምኻድ እኳ ኣየድልዮ። ኣብ መደቀሲኡ ከሎ ዝዛረብ ጎይታ እዩ ኣሕዋተይ። ኣብ መደቀሲ ዝዛረብ ጎይታ እዩ። ኣለኹ ዝብል ጎይታ እዩ ኣሕዋተይ። ኣለኹ ዝብል ጎይታ እዩ። ኣብቲ በይኑ ዘለሉ፣ ኣብ መደቀሲኡ፣ ኣብ ጽምዋ፣ ኣብ ባድመ በረኻ ዝዛረብ ጎይታ እዩ። ግና ኸሎም ኣሕዋተይ ነዚ ነገር እዚ ንስከ ንጽማዕ እዩ። ኣብ ኩሉ ነገር ምሳና ክኣቱ ክወጽእ ጎይታ። ቅድሚ ኣብ ዝኾነ ምኻድናሲ ጎይታ ኣለኻ ዲኻ? ክንከይድ ከለና ህላውነቱ ክስማዓና፣ ክንወጽእ ከለና ህላውነቱ ክስማዓና፣ ኣብ መደቀሲና ህላውነቱ ክስማዓና። ድምፁ ክንሰምዕ። እቲ ሕዋስ ዘይብሉ ድምፁ፣ ኣኽራናት ሰንጢቑ ዝመጽእ ድምፁ፣ ብብዙሕ ድምፅታት ዘይክልከል ድምፁ። ኣብ ማእከል ዕዳጋ ካብ ዝረኣኽዎ ሃገራት ብዙሕ ድምፂ ዘለዎ ካርቱም ዝበሃል ዓዲ እዩ። ካርቱም ሹቕ እንታይ ዝበሃል ኣንታ? ሹቕ ኣልሻዕቢ። ኣብኡ ዘሎ ድምፂ ምሳኻ ዘሎ ሰብ ክስኹም እዩ ዘሎ ሎሚ እንደ ቀደም ግን ድምፂ ኣሎ፣ መሓች ዋሕ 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 ድምፂ እዩ። ኣብኡ ኣብ ማእከል ከለኻ ናይ ዓርክኻ ኣይትሰምዖን ኢኻ፣ ናይ ሓፍትኻ ኣይትሰምዖን ኢኻ፣ ናይ ሰበይትኻ፣ ናይ የሱስ ድምፂ ግን ሽዑ ወላ ኣብቲ ማእከል ጫውጫውታ ዘይጋገ ጎይታ ንልብኻ ይዛረቦ እሞ ይረትዓካ። የሱስ ይዛረብ እዩ ኣሕዋተይ። ከተማ ምስንጣቕ ኣየድልየካን እዩ። ኣህጉር ምስንጣቕ እሞ ከዓ ሰርተንሊ የድልየካን እዩ። እግዚኣብሔር ናባይ ልጎዎ ይብል ኣሎ። የማን ጸጋም ኣይኮነ ዘድልየካ፣ ብዙሓትን ሒደትን ኣይኮነ ዘድልየና ዘሎ ኣሕዋተይ፣ ዓበይትን ንኣሽቱን ኣይኮነ፣ ንሱ እዩ ዘድልየና ዘሎ ኣሕዋተይ። እስከ ሎሚ ንህላውነቱ እስኪ፣ እግዚኣብሔር እኮ ህያው እዩ። እግዚኣብሔር እኮ ኣብዚ ዘለናዮ እኮ ዝንቀሳቐስ ኣምላኽ እኮ እዩ። ተኣኪብና ከለና ሕጂ እኮ እግዚኣብሔር እኮ ኣብ ማእኸልና ህያው እኮ እዩ። እስከ ይተንክፈና ዶ ጎይታ? ይተንክፈና ዶ ጎይታ? እስካብ ዘለናዮ ሓፍ ንበል። እስከ ይተንክፈና እስከ። የሱስ እኮ ህያው እዩ። ካብ ዘለኹም እስከ ተስኡ እጆኹም። እስከ እጆኹም ተስኡ እስከ። እስከ ይተንክፈኩም እስከ። ጸውዕዎ እስከ። ጸውዕዎ እስከ። እስከ ንጸውዓዮ እስከ። እስከ ሎሚ ምሸት እስከ ንጸውዓዮ። ህላውነት እግዚኣብሔር እስከ። ኣሮሞይተ። እስከ ክንጽሊ ኢና ንእሽተይ ቅዱሳን። ብኣምላኽ ተተንኪፍና ክንወጽእ ኢና። እስከ ኣብ ኣፍ ልቡ እስከ እዳውኩም እስከ የማንኩም ኣይጠምቱ፣ ጸጋምኩም ኣይጠምቱ፣ ዓበይቲ ኣይጠምቱ፣ ንኣሽቱ። ሕጂ ዘድልየና ንዓና ንዓይን ንዓኻትኩም ዘድልየና ነቢያት ኣይኮኑን ዘድልዩና፣ ንዓና የሱስ እዩ ዘድልየና። ሃዋርያት ኣይኮኑን ዘድልዩና፣ የሱስ እዩ ዘድልየና። ጓሶት ኣይኮኑን ዘድልየና፣ የሱስ እዩ ዘድልየና። ንዕኡ ምስ ረኸብናዮ ናቱ ዘበለ ናህና እዩ ኣሕዋተይ። ኬፋ መን እዩ? ጳውሎስ ከ መን እዩ? ባርናባስ ከ መን እዩ? ኩሎም ናትኩም እዮም ኢሉ ጎይታ። ኩሎም ናህና እዮም ኣሕዋተይ። ሕጂ ግን ንዓና ስኢናዮ ዘለና ህላውነቱ እዩ። ህላውነቱ እስኪ፣ እስከ ጸውዕዎ ኣሕዋተይ። ድምፅኻ ክሰምዕ ደልየ ኣለኹ እስከ በልዎ። ጥዑም ድምፅኻ ክሰምዕ ደልየ ኣለኹ። ብኣኻ ክትንከፍ ደልየ ኣለኹ እስከ በልዎ። የሱስ ህያው እዩ ኣሕዋተይ። ሃሌሉያ፣ ሃሌሉያ፣ ሃሌሉያ። እስኪ እጆኹም እስከ። እግዚኣብሔር፣ ህላውነትካ እግዚኣብሔር፣ ብኣኻ ክንትንከፍ ንደሊ ኣለና። ብኣኻ ክንትንከፍ ንደሊ ኣለና እግዚኣብሔር። ናይ ሽግርና ኩሉ፣ ጭንቀትና ኩሉ፣ ሕማምና ኩሉ እግዚኣብሔር ፈውሲ ንስኻ ኢኻ። ሎሚ እናሓለፍካ እናሰገርካ ሕለፍ። እናሰገርካ ሕለፍ የሱስ ፈዋሲ። ኣንታ ፈዋሲ ናኻንፍ ካብቶም ሰዓርቲ ኣዚና ንበልጽ። የሱስ ካብ ሰዓርቲ ንበልጽ ጌርና እዩ ኣሕዋተይ። ካብ ሰዓርቲ ንበልጽ ጌርና እዩ። ካብቶም ሰዓርቲ ኣዚና ንበልጽ። ኣንታ ሰዓሪ ብኣኻንት፣ ሃሌሉያ። ካብቶም ሰዓርቲ ኣዚና ንበልጽ። የሱስ ሰዓሪ ኣሕዋተይ። ኣንታ ሰዓሪ ምሳኻ ንስዕር። ካብቶም ሰዓርቲ ኣዚና ንበልጽ። ንስኻ ኢኻ ተድልየና በሎስ። ኣንታ ሰዓሪ ምሳኻ ንግስግስ። ካብቶም ሰዓርቲ ኣዚና ንበልጽ። ሃሌሉያ። ህላውነትካ እስኪ ዓንተ ወይ ኤርምያ ኢለ ሓውና የጸልየና ነይሩ። እስኪ እግዚኣብሔር ጸልማትና ክገፍፍ ኣለዎ ሎማዓንቲ ኣሕዋተይ። እስኪ ዓንተ ወይ ኤርሚላ ሓወይ ዝጸልየልኩም ተኾይንኩም፣ ዘይጸልየልኩም ተኾይንኩም ግን ክጽሊ ደልየ ኣለኹ ሕጂ። ምኽንያቱ ህላውነት የሱስ ኣብ ማእኸልና ስለ ዘሎ፣ ህላውነት የሱስ ኣብ ዘብለሉ ምንም የሱስ ፈዋሲ እዩ ኣሕዋተይ። ኣታ ሰዓሪ ምሳኻ ንስዕር፣ ካብቶም ሰዓርቲ ኣዚና ንበልጽ። ኣንታ ፈዋሲ ምሳኻ ንስዕር፣ ካብቶም ሰዓርቲ ኣዚና ንበልጽ።